ሕዙ ሰላምታና ተቐበሉ ፈነውና ኣብ ምክትታል ትርከቡ ዝነበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 22 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹም። ንምክትታልኩም ብኽብሪ ዝዕድም ንስኻትኩም ትጸንሕ ሚካኤል ሓድጉ። ፈልማ ግን ብቀንዲ ነጥብታቱ ፍልም። መራሕቲ ዛምቢያ፣ ፓኪስታንን ፍልስጤምን ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ደቡብ ኣፍሪቃዊት ጉጅለ ባህሊ ኡሞጃ ምርኢት ኣቕሪባ። ኮሌጅ ስነ ፍልጠት ማይ ነፍሒ ብሉጽ ውፅኢት ንዘመዝገቡ ተምሃሮ ኣተባቢዑ። ኣብ ዜናታት ወጻኢ፣ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ደቡብ ኣፍሪቃ ሰሪል ራማፎዛን ኣብ ዋሽንግተን ዝርርብ ኣካይዶም። ኢንዶኔዥያን ሞንጎልያን ንግዳዊ ዝምድነን ንምድንፋዕ ተሰማሚዐን። ኣሜሪካን ኢራንን ሓምሻይ ዙርያ ዘይቀጥታዊ ዝርርብ ጽባሕ 23 ግንቦት ኣብ ከተማ ሮማ ከም ዘካይዳ ተቓሊሑ። ዝርዝር ዜና። መራሕቲ ሪፓብሊክ ዛምቢያ፣ ሪፓብሊክ ፓኪስታንን ሃገረ ፍልስጤምን ብምኽንያት መበል 34 ዓመት ጽምብል ናጽነት ናይ ዮሃና መልእኽቲ ሰዲዶም። ፕረዚደንት ሪፓብሊክ ዛምቢያ ሃካይንደ ሄቺሎማ፣ ጸሓፊ ባይቶ እስላማዊት ሪፓብሊክ ፓኪስታን ከምኡ እውን ፕረዚደንት ሃገረ ፍልስጤም ማሕሙድ ዓባስ ኣብ ዝሰደድዎ መልእኽቲ ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ኣስዒቦም ዝምድና ሃገራቶም ምስ ኤርትራ ንምድንፋዕ ከም ዝሰርሑ ኣረጋጊጾም። ናብ ካልእ ዜና ምስ ንሰግር፣ ቀዋሚ ኣምባሳደር ኤርትራ ኣብ ሪፓብሊክ ህንዲ ኣቶ ኣለም ጸሃየ ከም ተንቀሳቓሲ ኣምባሳደር ናብ ሃገረ ብሩኔ ዳሩሳላም ወረቐት ስርሑ ናብ ሱልጣን ሓሰን ቦልኪያ ኣቕሪቦም። ኣብቲ ብ17 ግንቦት ዝተኻየደ ስነ ስርዓት ኣምባሳደር ኣለም መልእኽቲ ሰናይ ምንዮት ፕረዚደንት ኢሳያስ ኣፈወርቂ ናብ ሱልጣን ሓሰን ኣል ቦልኪያ ድሕሪ ምምሕላፍ፣ ኤርትራ ምስ ብሩኔ ዘለዋ ጽቡቕ ዲፕሎማስያዊ ዝምድና ንምድንፋዕ ዘለዋ ድሌትን ድልውነትን ኣረጋጊጾም። ሱልጣን ብሩኔ ሓሰን ኣል ቦልኪያ ብወገኑ ንኣምባሳደር ኣለም ጸሃየ ጽቡቕ ናይ ስራሕ ግዜ ብምምናይ ሃገሩ ምስ ኤርትራ ኣብ ኩሉ መዳያት ሓቢራ ክትሰርሕ ቅርብቲ ምዃና ገሊጹ። ጽምብል መበል 34 ዓመት በዓል ናጽነት ንምድማቕ ብደረጃ ሃገር ኣብ ኣስመራ ዝካየድ ዘሎ መደባት ዕለታዊ እናደመቐ ኣብ ዝኸደሉ ዘሎ፣ ደቡብ ኣፍሪቃዊት ጉጅለ ኡሞጃ ትማሊ ኣብ ሜዳ ባሕቲ መስከረም ምርኢት ኣቕሪባ። ነቲ መደብ ዝተኸታተለት ጋዜጠኛ ልልታ ሃብተማርያም ዘዳለቶ ጸብጻብ ይስዕብ። ናጽነት መሰረት ኩሉ እዩ። ህይወት ብዘይ ናጽነት ህይወት ክትብሎ ኣይትደፍርን። ስለ ዝኾነ ኢኻ ኤርትራዊ ዜጋ ስለ ናጽነት ኢሉ ረዚን ዋጋ ዝኸፈለ። ንድምቀት 34 ዓመት በዓል ናጽነትና ዝቐርብ ዘሎ ባህላውን ስነጥበባውን መሰናድኦታት ንስለኣ ዝተኸፍለ ዋጋን ርዝነት ታሪኽናን እናስተንተና ከም ነስተማቕር ዝገብረናን ንመጻኢ ድማ ዝያዳ ሓላፍነት ዘሰክመናን እዩ። ብምኽንያት መበል 34 ዓመት ናጽነት ኤርትራ፣ ደቡብ ኣፍሪቃዊት ጉጅለ ባህሊ ኡሞጃ ትማሊ 21 ግንቦት ኣብ ሰዓታት ምሸት ኣብ ኣስመራ ሜዳ ባሕቲ መስከረም ምርኢት ኣቕሪባ። ነቲ ብምውህሃድ ሃገራዊ ሽማግለ በዓላት፣ ኮሚሽን ባህልን ስፖርትን፣ ምምሕዳር ዞባ ማእከልን ኤምባሲ ሪፓብሊክ ደቡብ ኣፍሪቃ ኣብ ኤርትራን ዝተወደበ ንሰዓትን ፈረቓን ዝቐጸለ መደብ፣ ላዕለዎት ሰበ ስልጣን ኤርትራ፣ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን፣ ከምኡውን ህዝብን ተምሃሮን ተዓዚቦሞ። ተሳተፍቲ ኣብ ዝሃብዎ ርእይቶ፣ ጽምብል ናጽነት ኤርትራ ከማዕርጉ ንዝመጹ ስነጥበባውያን ደቡብ ኣፍሪቃ ምስጋና ድሕሪ ምቕራብ፣ ከምዚ ዓይነት መደብ ኣብ ርእሲ እቲ ዝህቦ ድምቀት፣ ምስ ባህሊ ካልኦት ህዝብታት ኣፍሪቃ ንምልላይ እውን ስለ ዝሕግዝ ክድፍኣሉ ኣዘኻኺሮም። ዮሃና ንህዝብን መንግስትን ኤርትራ ዝበለ ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ፔርሲ ኩምሻ፣ ጉጅለ ባህሊ ኡሞጃ ኣብዚ ሃገራዊ በዓል ኤርትራ ምርኢት ምቕራባ ከም ወኪል ሃገሩ ኣብ ኤርትራ ሓበን ከም ዝስምዖ ሓቢሩ። ኣወሃሃዲት ጉጅለ ባህሊ ኡሞጃ ሚሲስ ዊ ኩኔኔ ንኤረና ኣብ ዝሃበቶ ሓበሬታ፣ ኣብ 2011 እውን መጺኦም ምንባሮም ብምጥቃስ፣ ዳግማይ ተኻፈልቲ ሓጎስ ህዝቢ ኤርትራ ክኾኑ ምብቅዖም ኣዝዩ ከም ዘሐጉሶም ገሊጻ። ጉጅለ ባህሊ እሞጃ ብደርፍን ትልሂትን ጥምረትን ሕብረትን ኣፍሪቃውያን እትጉስጉስ ኮይና፣ ኣብ ጽምብል መበል 20 ዓመት ናጽነት ኤርትራ ተሳቲፋ ምንባራ ይዝከር። ድምቀት ጽምብልና መርኣያ ስኒትናን ሓድነትናን እዩ። ብደቡብ ኣፍሪቃዊት ጉጅለ እሞጃ ዝቐርብ ዘሎ ምርኢት ድማ ነዚ መሊሱ እዩ ዘማዕርግ። ዮሃና ንሓይልታት ምክልኻል ኤርትራ፣ ዮሃና ንህዝቢ ኤርትራ ኣብ ውሽጥን ኣብ ወጻእን መሓዙቱ። መስመርና ድርዕና። እልልታ ሃብተማርያም እዩ ካብ ባሕቲ መስከረም። ነመስግን ጋዜጠኛ እልልታ ሃብተማርያም። ኣብ ዞባ ዓንሰባ ህዝቢ ነታ ርእሲ ኩለን ሃገራውያን በዓላትና ዝኾነት 24 ግንቦት ብደረጃ ምምሕዳራት ከባቢ ኮማዊ ዳሳት ብምትካል ብድምቀት ጸንቢልዋ። በዚ መሰረት ትማሊ 21 ግንቦት ነበርቲ ከተማ ከረን ብምምሕዳራት ከባቢኦም ካብ ንሓድሕዱ ዝበላለጽ ምዕሩግ ዳሳት ብምትካልን ባህላዊ ምርኢት ብምድላውን ብዓቢ ድምቀት ከም ዝጸንበልዋ ኣካያዲት ስራሕ ከተማ ከረንን ኣወሃሃዲት ኮሚተ በዓላትን ወይዘሮ ለተ ንጉስ ኣብርሃ ሓቢራ። ኮማዊ ዳሳት መግለጺ ስኒትናን ሓድነትናን እዩ ዝበለት ወይዘሮ ለተ ንጉስ፣ ቆልዑ፣ ተምሃሮ፣ መንእሰያትን ዓበይትን ኩሉ ዋና ኮይኑ ዝሳተፎ ስለ ዝኾነ፣ ንጽምብል ናጽነት ዝያዳ ድምቀት ከም ዝወስኸሉ እውን ገሊጻ። ናጽነት መወዳድርቲ ዘይብላ ህያብ ሰማእታት ምዃና ዝሓበሩ ተሳተፍቲ ብወገኖም፣ መዓልቲ ናጽነት ማዕረ ማዕረ እቲ ጽምብል ሕድሪ ሰማእታት ንምትግባር ቃልና እንሕድሰላ ዕለት ምዃና ገሊጾም። እዚ ከምዚ ኢሉ እንከሎ፣ ካብ 19 ክሳብ 23 ግንቦት ዝቕጽል ኣብ ሰዓታት ምሸት ኣብ ቀንዲ ጎደናታት ከተማ ከረን ንህዝቢ ባህላዊ ምርኢት የቕርብ ኣሎ። ኣብ መንደፈራ ብምኽንያት በዓል ናጽነት ናብ መንእሰያት ዝቐንዐ መደብ ዋርሳይ ተኻይዱ። ወኪል ኤሪና ሸዊት ገብረብርሃን ነቲ መደብ ተኸታቲላ መልክዕ ጸብጻብ ዘዳለቶ ትሕዝቶ ይስዕብ። ኣብ ምምጻእ ናጽነት ዝተራእየ ቅያን ጅግንነትን ኤርትራውያን ኣይኮነን ንሰማዒኡ ንፈጸምቱ እውን ዘስደምም እዩ። ነዚ ቅያን ጅግንነትን ናብ ወለዶታት ምስግጋር ንምስናድን ድማ ይጽንሓለይ ዘየድልዮ ዕዮ ገዛ ኣርካናት ገድሊ እዩ። በዚ መሰረት ብምኽንያት መዓልቲ ናጽነት ኣብ ከተማ መንደፈራ ንሰራሕተኛታት መንግስቲ መደብ ዋርሳይ ተኻይዱ ኣሎ። ጽምብል መበል 34 ዓመት ናጽነት ምኽንያት ብምግባር ብምትሕብባር ሽማግለ በዓላት ዞባ ደቡብን ቤት ጽሕፈት ህግደፍን ኣብ ከተማ መንደፈራ ዝተወደበ መደብ ዋርሳይ ብ20 ጉንበት ንሰራሕተኛታት መንግስቲ ተኻይዱ። ነቲ ታሪኽ ቃልሲ ህዝቢ ኤርትራ ብዝብል ኣርእስቲ ኣብ ኣዳራሽ ኩዶ ሕምባሻ ዝተኻየደ መደብ ዘቕረበ ኣባል ቤት ጽሕፈት ሓለቓ ጠቕላሊ ስታፍ ሚኒስትሪ ምክልኻል ገዲም ተጋዳላይ ስዩም ወልደማርያም ግሪፒ፣ ህዝቢ ኤርትራ ኣንጻር ዝቐደሙን ዝደሓሩን ወረርቲ ተቓሊሱ ዝተዓወተ ምዃኑ ብምጥቃስ፣ ህዝቢ ኤርትራ ጽኑዕን ጥሙርን፣ ውድብ ህዝባዊ ግንባር ውሕሉልን ፍቱንን፣ መንግስቲ ኤርትራ ድማ ንህዝቡን ግዝኣታዊ ሓድነቱን ኣብ ዋጋ ዕዳጋ ዘየእቱ ምዃኑ እቲ ቀንዲ ጸጋታት ሃገርና ከም ዝኾነ ገሊጹ። ብመትከል ርእሰ ምርኮሳ ምዕሩይ ዝርግሐ ጸጋታት ከነረጋግጽ፣ ባህሊ ስራሕ እናኾስኮስና ናብ ማሕበራዊ ፍትሒ ክሳብ ዝሰጎምና፣ ኣባናን ብዛዕባናን ዝሰግእ እንተሃልዩ፣ ስግኣት ገዛእ ርእሱ ዘስግኦ እዩ ዝበለ ተጋዳላይ ስዩም፣ ተረከብቲ ሕድሪ መንእሰያት ሓላፍነቶም ተሰኪሞም፣ ነዛ ብረዚን ዋጋ ዝመጸት ሃገር ናብ ልምዓትን ብልጽግናን ክመርሑ፣ ከምኡውን ንዝተኸፍለ መስዋእቲ ኣብ ግምት ብምእታው ጽምብል ናጽነቶም ከስተማቕሩ ኣዘኻኺሩ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ እቲ መደብ ኣካልን መቐጸልታን ናይቲ በብእዋኑ ዝካየድ ናብ መንእሰያት ዝቐንዐ ሰሚናራት ከም ዝኾነ ብምሕባር፣ መንእሰያት መድረኽ ንዘሰከሞም ሓላፍነት ብንቕሓት ክበቕዑ ተማሕጺና። እዚ ከምዚ ኢሉ እንከሎ፣ ኣብቲ ዕለት ካብ ኩለን ሚኒስትርታት ዝተዋጽኡ ዝተሳተፍዎ ኣብ ታሪኽ ዘተኮረ ውድድር ሓፈሻዊ ፍልጠት ተኻይዱ ነይሩ። ኣብዛ ርእሲ ኩለን በዓላትና ዝኾነት መዓልቲ ናጽነት ኪኖ ዝካየዱ ናይ ሓጎስ ጽምብላት ኣብ ልምዓትን ህንጸት ሃገርን እጃምና ንምብርካት መብጽዓና እንሕድሰላ ዕለት እያ። መስመርና ድርዕና፣ ወኪል ኣገልግሎት ዜና ዞባ ደቡብ ካብ መንደፈራ ሸዊት ገብረብርሃነ። ነመስግን ጋዜጠኛ ሸዊት። ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ ሴሚስተር 2024-2025 ብሉጽ ነጥቢ ንዘመዝገቡ ልዕሊ 400 ተምሃሮ ተባቢዑ። ጋዜጠኛ ሳሙኤል ሃብተሚካኤል ንዘዳሎ ጸብጻብ ናጽነት በርሀ። ኮሌጅ ስነ ፍልጠት ማይ ነፍሒ ኣብ ቀዳማይ ፍርቂ ዓመት ማለት ሴሚስተር ዓመተ ትምህርቲ 2024-2025 ብሉጽ ኣካዳሚያዊ ውጽኢት ንዘመዝገቡ 43 ሚእታዊት ደቂ ኣንስትዮ ዝርከቦም 439 ተምሃሮ ትማሊ 21 ግንቦት ወረቐት ምስክር ዓዲሉ። እቶም ነዚ ዝበቕዑ ተምሃሮ ኣብ ቀዳማይ ሰሚስተር ካብ 3.25 ክሳብ ሙሉእ 4 ነጥቢ ዘመዝገቡ እዮም። ካብ ጠቕላላ ቁጽሪ ተሸለምቲ እቶም 389 ተምሃሮ ቀዳማይ ዓመት ምዃኖም ዝጠቐሰ ዲን ናይቲ ኮሌጅ ፕሮፌሰር ገብረ ኣስገዶም፣ እዚ ኣሃዝ እዚ ምስቲ ኣብ ዓመተ ትምህርቲ 2023-2024 ንተመሳሳሊ ሽልማት ዝበቕዑ ተምሃሮ ክነጻጸር እንከሎ፣ ናይ 5 ሚእታዊት፣ ካብቲ ናይ 2021-2022 ድማ ብ10 ሚእታዊት ከም ዝዓበየ ኣነጺሩ። ካብ ተሸለምቲ እቶም 50 ናይ ካልኣይን ራብዓይን ዓመት ተምሃሮ ምዃኖም ብምሕባር ድማ፣ ተሳታፍነትን ተወዳዳርነትን ደቂ ኣንስትዮ ዘተባብዕ ከም ዝኾነ ኣብሪሁ። ፕሮፌሰር ገብራይ፣ እቲ ናይ ምትብባዕ መደብ ንተሸለምቲ ጥራይ ዘይኮነ፣ ካልኦት ተምሃሮ እውን ኣበርቲዖም ንኽሰርሑ ደራኺ ምዃኑ ብምግላጽ፣ ተምሃሮ ሕልምታቶም ንኸስምሩ፣ ብስነ ምግባር ክምርሑ፣ ርእሰ ተኣማንነት ክህልዎም፣ ምስ ኩለንተናዊ ኩነታት ኮሌጅ ክሳነዩ፣ ጻዕርታቶም ከሐይሉ፣ ከምኡውን ነቐፌታዊ ኣተሓሳስባን ብድሆታት ናይ ምፍታሕ ባህርን ከማዕብሉ ምዒዱ። ተምሃሮ ኣብ ዝሃብዎ ርእይቶ፣ ኣብ ኣካዳሚያዊ ውጽኢቶም ጸብለል ክብሉ ዝሓገዞም፣ ብውልቃዊ ጻዕሪ ዝድራዕ ደገፍን ምትብባዕ ወለድን መምሃራንን ማሕበረሰብ ኮሌጅን ከም ዝኾነ ብምሕባር፣ እቲ መደብ ኣብ ተምሃሮ ዝፈጠሮ ፍናን ኣብ ግምት ኣትዩ ብዘላቕነት ክስርሓሉ ተማሕጺኖም። ሎሚ ዓመት 48 ሚእታዊት ደቂ ኣንስትዮ ዝርከብኦም 2557 ተምሃሮ ብሽዱሽተ ዓውድታት ፍልጠት ማለት ስነ ህይወት፣ ስነ ቅመም፣ ስነ ምድሪ፣ ስነ ቁጽሪ ማለት ሕሳብ፣ ፊዚክስን ስታስቲክስን ብደረጃ ዲግሪ ዘምህር ዘሎ ኮሌጅ ስነ ፍልጠት ማይ ነፍሒ፣ ንመስርሕ ምምሃርን ምስትምሃርን ዘማእዝኑ 47 ደቂ ሃገርን 15 ወጻእተኛታትን መምሃራን ኣለዎ። ሃማመተኤ ዞባ ማእከል ብምኽንያት በዓል ናጽነት ኣብ ንኡስ ዞባ ሰረጀቓ ንሓደ ሰሙን ዘካየዶ ቅነ ውዳበታት መንእሰያት ብ20 ግንቦት ተዛዚሙ። እቲ ካብ ሽዱሽተ ናይ ማእከላይ ሰለስተ ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ ልዕሊ 2500 ተምሃሮ ዝተሳተፍዎ ቅነ ስነ ጥበባውን ፍልጠት ጠቀስ ውድድራት፣ ምርኢት ምህዞን ሰንዓን፣ ምርኢት ኣልባሳትን ቅብኣን ከምኡ እውን ምትብባዕ ብሉጻት ተምሃሮ ዘጠቓለለ ነይሩ። ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ኣብ ዘስምዖ ቃል፣ እቲ ዕላማ ብናይ ውድድር መንፈስ ብቕዓት መንእሰያት ክብ ምባልን ብክብርታት ተኾስኪሶም ንኽዓብዩ ድርኺት ንምፍጣርን ከም ዝኾነ ገሊጹ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ብሃገራውነቱ ዝልለ ፍትወት ስራሕን ትምህርትን ዝውንን ከምኡ እውን ክብርታት ሃገሩን ሕብረተሰቡን ዝዕቅብ መንእሰይ ንምህናጽ ኣብ ዝሰላሰል መደባት ምስ ሃማመተኤ ተዋሂዶ ክሰርሑ ዘለዎም ድልውነት ኣረጋጊጹ። ኣብ መወዳእታ ንዕዉታት ተምሃሮን ኣብያተ ትምህርትን ሽልማት ተዓዲሉ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን ምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናድኦ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ደቡብ ኣፍሪቃ ሴሪል ራማፎዛን ትማሊ 21 ግንቦት ኣብ ከተማ ዋሽንግተን ኣብ ዘካየዶ ዝርርብ፣ ኣብ ጉዳይ ኣተሓሕዛ ጸዓዱ ደቡብ ኣፍሪቃውያን ከም ዘይተረዳድኡ ማዕከናት ዜና ኣቃሊሐን። ኣብቲ ርክብ ፕረዚደንት ትራምፕ ንምምሕዳር ፕረዚደንት ሴሪል ራማፎዛ ብኣድልዎን ጆኖሳይድን ንጸዓዱ ደቡብ ኣፍሪቃውያን ከምኡ እውን ዘይፍትሓዊ ምምንዛዕ መሬት ብምኽሳስ ነዚ ዝድርዕ ናይ ቪድዮን ጽሑፍን መርትዖ ከም ዘቕረበ ተገሊጹ። ፕረዚደንት ራማፎዛ ብወገኑ ነቲ ጸዓዱ ደቡብ ኣፍሪቃውያን ብሰንኪ ዓሌታዊ ፖሊሲታት ካብ ሃገሮም ይሃድሙ ኣለዉ ዝብል ብፕረዚደንት ትራምፕ ዘቕረበ ክስን ብመራሕቲ ትርጉም ዘይብለን ውድባት ንዝተዋህበ መግለጺ ተመርኪሱ ዘቕረቦ ጭብጥን ብምንጻግ፣ ኣብ ሃገሩ ዝተፈላለየ ገበን ከም ዝፍጸምን ዝበዝሑ ግዳያት ድማ ጸለምቲ ደቡብ ኣፍሪቃውያን ምዃኖም ኣነጺሩ። ኣሜሪካ ብልዕሊ ጸዓዱ ደቡብ ኣፍሪቃውያን ኣድልዎ ይገብር ከም ዘሎ ኣብ ዝሓለፈ ወርሒ መጋቢት ኣብ ርእሲ ምውቃሳ፣ ናይ ዑቕባ መሰል ከም ዝሃበቶም ድሮ እውን ኣስታት 50 ሰባት ናብ ኣሜሪካ ከም ዝኣተዉን ይፍለጥ። ፕሬዚደንት ሴሪል ራማፎዛ እቲ ክሲ ኣብ መንጎ ዜጋታቱ ዘይተደልየ ፍልልያትን ቅርሕንትን ንምፍጣር ዝዓለመ ምዃኑ ብምሕባር ኣብ እዋኑ ኮኒንዎ እዩ። ኣሜሪካ ንመንግስቲ ደቡብ ኣፍሪቃ ኣብ ጉዳይ ናይ ሕርሻ መሬት ብዝኽተሎ ፖሊሲ ብምውቃስ፣ ነታ ሃገር ክትገብሮ ዝጸንሐት ቁጠባዊ ሓገዝ ከም ተቋርጾ ኣብ ፈለማ ናይዚ ዓመት እዚ ምሕባራ ኣይርሳዕን። ምስቲ ዲፕሎማስያዊ ዘይምቅዳው ብዝተኣሳሰረ ኣሜሪካ ንኣምባሳደር ደቡብ ኣፍሪቃ ከም ዘባረረት ዝዝከር እዩ። ኢንዶኔዥያን ሞንጎልያን ትማሊ 21 ግንቦት ንግዳዊ ዝምድነን ንምድንፋዕ ተሰማሚዐን። እተን ሃገራት ኣብዚ ስምምዕ ዝበጽሓ ሚኒስተር ጉዳያት ወጻኢ ኢንዶኔዥያ ሱጂያኖ ሞንጎላዊ መዘንኡ ባፕስከክ ባትሙንክን ኣብ ከተማ ጃካርታ ኣብ ዘካየድዎ ርክብ እዩ። ክልቲአን ወገናት ዘይተጠቐማሉ ንግዳዊ ዓቕሚ ንምድህሳስ ኣብ መንጎ ኣብያተ ምኽሪ ንግዲ ዝያዳ ጥቡቕ ዝምድናታት ምፍጣር ኣገዳሲ ምዃኑ ኣስሚረናሉ። ብዘይካዚ ስሩዕ ዘተ ንምክያድ እውን ኣብ ዞባውን ዓለማውን ጉዳያት ዘለወን ርድኢት ንምዕሟቕን ዝዓለመ ፖለቲካዊ ምምኽኻር ክካየዳ ዝኽእል ናይ ምርዳእ መዘክር ተፈራሪመን። ብመሰረት ሚኒስትር ጉዳያት ወጻኢ ኢንዶኔዝያ ዝሃቦ ሓበሬታ፣ ኣብ ዝሓለፈ ዓመት ንግዳዊ ምልውዋጥ ኢንዶኔዝያን ሞንጎልያን ብ74 ሚእታዊት ወሲኹ። ክልቲአን ሃገራት ኣብ ዝመጽእ ዓመት መበል 70 ዓመት ምምስራት ዲፕሎማስያዊ ዝምድነን ጸንቢለን። ኣሜሪካን ኢራንን ኣብ ኒውክለሳዊ መደባት ዘተኮረ ሓምሻይ ዙርያ ዘይቀጥታዊ ዝርርብ ጽባሕ 23 ግንቦት ኣብ ከተማ ሮማ ኢጣልያ ከም ዘካየዳ ተቓሊሑ። እዚ ዝተገልጸ ኣብ መንጎ ክልቲአን ሃገራት ብጉዳይ ምምዕባል ዩራኒየም ኢራን ምፍሕፋሕ ተፈጢሩ ኣብ ዘለወሉ እዋን እዩ። ሰበ ስልጣን ኣሜሪካ ኣብ ዝሓለፈ መዓልታት ኢራን ኒውክለሳዊ መደባታ ከተጉድል ጥራይ ዘይኮነ ንምምዕባል ዩራኒየም ጠቕሊላ ደው ከተብል ክጽውዑ ከለዉ፣ ላዕለዋይ ሃይማኖታዊ መራሒ ኢራን ኣያቶላ ዓሊ ኻመነኢ ድማ ሃገሩ ዩራኒየም ንምምዕባል ፍቓድ ኣሜሪካ ከም ዘየድልያ ገሊጾም። ብዘይካዚ ሚኒስትር ጉዳያት ወጻኢ ኢራን ዓባስ ዒራቕቺ ትማሊ 21 ግንቦት ኣብ ዝሃቦ መግለጺ፣ ሃገሩ ንመደባት ምምዕባል ዩራኒየም ደው ከም ዘይተብሎን ብስምምዕ ይኹን ብዘይስምምዕ ከም እትቕጽሎን ሓቢሮም። ኢራን ንሰላማዊ መዓላታት ዘገልግል ዩራኒየም ከተማዕብል ልኡላዊ መሰላ ከም ዝኾነ እያ እትምጉት። ኣሜሪካ ኣብ 2018 ካብቲ ኢራን ምስ ሓያላን ሃገራት ዝበጽሐቶ ስምምዕ ድሕሪ ምውጻእ ኣብ ልዕሊ ኢራን ተደጋጋሚ በይናዊ እገዳታት ከም ዝወሰነ ዝፍለጥ እዩ። ኢራን ምልዓል እገዳታት ንቐጻልነት እቲ ዝካየድ ዝርርብ መሰረታዊ ምዃኑ እያ ብተደጋጋሚ እትገልጽ። ኣብ ደቡባዊ ምብራቕ ኣውስትራልያ ንመዓልታት ዝወቕዕ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወረደ ተቓሊሑ። በቲ ተፈጥሮኣዊ ሓደጋ ክልተ ሰባት ክሞቱ ከለዉ፣ ኣብ ሰፊሕ ናይ ሕርሻ መሬት ኣባይቲ፣ ድንድላት፣ ጽርግያታትን ካልእን ትሕተ ቅርጺ ዕንወት ከም ዝወረደ እዩ ዝግለጽ ዘሎ። ብዘይካዚ፣ እቲ ብርቱዕ መጠን ዝናብ ኣብ ሓያሎ ከተማታት ሓደጋታት ዕልቕልቕ ብምስዓቡ፣ ብዓሰርተታት ኣሽሓት ዝቑጸሩ ሰባት ከም እተኸርደኑን ሓያሎ ካልኦት ናብ ውሑስ ቦታ ክጉዕዙ ከም ተገደዱን ተሓቢሩ። ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ተሓቢሩ። ኣብ ኣውስትራልያ ክሊማዊ ነውጺ ዝጠንቁ ሓደጋታት ዕልቕልቕን ባርዕ መሮርን ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድ ጸብጻባት ይጠቕሱ። ሰሜን ኮርያ ሎሚ 22 ግንቦት ፈተነ ክሩዝ ሚሳይላት ከም ዘካየደ ደቡብ ኮርያ ከሲሳ። እቲ ሚሳይላት ኣብ ወሰናስን ምብራቓዊ ማያዊ ግዝኣት ጃፓን ከም ተፈንጀረ ሚኒስትሪ ምክልኻል ደቡብ ኮርያ ሓቢሩ። ብወገን ሰሜን ኮርያ ብዛዕባ እዚ ተፈጺሙ ዝበሃል ዘሎ ፈተነታት ዝተዋህበ ሓበሬታ ዛጊድ የለን። ተኸታታሊ ፈተነታት ሰሜን ኮርያ ነተን ከም ቀንዲ ተጻረርታ ትገልጸን ደቡብ ኮርያን ጃፓንን ኣሜሪካን ኣሻቓሊ ምዃኑ እዩ ዝሕበር። ኣብ 2024 ኣብ መንጎ ኣፍሪቃን ህዝባዊት ሪፓብሊክ ቻይናን ዝተኻየደ ንግዳዊ ምልውዋጥ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ4.8 ሚእታዊት ከም ዝዓበየ ጸብጻባት ሓቢሮም። እቲ መጠን ካብ ሃገር ናብ ሃገር ዝፈላለ እኳ እንተኾነ፣ ኣብ ዝሓለፈ ዓመት ኣስታት 300 ቢልዮን ዶላር ዝግመት ንግዳዊ ምልውዋጥ ኣብ መንጎ ኣፍሪቃን ህዝባዊት ሪፓብሊክ ቻይናን ከም ዝተኻየደ እቶም ጸብጻባት ይገልጹ። ብመሰረት እቶም ጸብጻባት፣ ቻይና ናብ ኣፍሪቃ ኣስታት 180 ቢልዮን ዶላር ዝግመት ሰደድ ክትገብር እንከላ፣ ኣስታት 120 ቢልዮን ዶላር ዝግመት እታው ከም ዝገበረት ተፈሊጡ። ኣብ መንጎ ክልቲኦም ወገናት ዝካየድ ንግዳዊ ምልውዋጥ ኣብ 2024 ንራብዓይ ተኸታታሊ ዓመት እወታዊ ዕቤት ከም ዘመዝገበ እዩ ዝግለጽ ዘሎ። ህዝባዊት ሪፓብሊክ ቻይና ኣብ ዝሓለፈ ዓመት ንመበል 16 ተኸታታሊ ግዜኣ ዝዓበየት ንግዳዊ መሻርኽቲ ኣፍሪቃ ምንባራ እዮም ጸብጻባት ዝጠቕሱ። ግብጽን ፓኪስታንን ኣብ ምምዕባል ዝምድናታት ብቐንዱ ድማ ኣብ ጸጥታ ዘለወን ምትሕግጋዝ ከስፍሓ ተረዳዲአን። ፕረዚደንት ግብጺ ዓብደልፋታሕ ኣልሲስን ቀዳማይ ሚኒስተር ፓኪስታን ሸሕባዝ ሸሪፍን ብ20 ግንቦት ኣብ ዘካየዶ ናይ ቴሌፎን ዝርርብ፣ ሃገራቶም ጸጥታ ብምሕያል ኣንጻር ሽበራ ሓበራዊ ቃልሲ ከካይዳ ምዃነን ገሊጾም። ኣብ ጸጥታ ጥራይ ዘይኮነ፣ ኣብ ንግድን ካልእን ንኽልቲኤን ኣብ ዘገድሱ ጽላታት ከም ዝተሓጋገዛ እውን ኣብቲ ርክብ ኣፍሊጠን። እዚ ከምዚ ኢሉ እንከሎ፣ ፕረዚደንት ዓብዱልፋታሕ ኣልሲሲ ኣብ መንጎ ፓኪስታንን ህንድን ዝተፈጥረ ወተሃደራዊ ወጥሪ ብዘተ ክዓርፍ ተርኡ ክጻወት ከም ዝኽእል ሓቢሮም። ፕረዚደንት ኣልሲስን ቀዳማይ ሚኒስተር ሸሪፍን ብዘይካዚ፣ ኣብ ቅልውላው ማእከላይ ምብራቕ ብሓፈሻ፣ ወሽመጥ ቓዛ ድማ ብፍላይ ተዘራሪቦም። ግብጽን ፓኪስታንን ንነበርቲ ወሽመጥ ቓዛ ናብ ካልእ ሃገር ንምግዓዝ ንዝተወጠነ መደብ ብምቅዋም፣ ኣብ ዳግመ ህንጸት ብደብዳብ እስራኤል ዝዓነወ ትሕተ ቅርጺ ከም ዝተሓጋገዛ ሓቢረን ኣለዋ። ዝዓነወ ትሕተ ቅርጺ ወሽመጥ ቃዛ ዳግም ንምሕዋይ ልዕሊ 50 ቢልዮን ዶላር ከም ዘድሊ ውድብ ሕቡራት ሃገራት ምግላጹ ዝዝከር እዩ። ኣብ ብሪጣንያ መጠን ቁጠባዊ ዝቕባበ ኣብ ውሽጢ 2 ዓመታት ናብ ዝለዓለ ደረጃኡ ዓሪጉ። ብመሰረት ጸብጻባት ኣብ ዝሓለፈ ወርሒ መጋቢት 2.6 ሚእታዊት ዝነበረ ኣብ ወርሒ ሚያዝያ ናብ 3.5 ሚእታዊት ክብ ከም ዝበለ፣ እዚ ድማ ድሕሪ 2022 እቲ ዝለዓለ ምዃኑ ተፈሊጡ። እቲ ተርእዮ ኣብዚ ዓመት እዚ ብ1.1 ሚእታዊት ክዓቢ ትጽቢት ተገይሩሉ ንዝነበረ ቁጠባ ብሪጣንያ ብኣሉታ ክጸልዎ ከም ዝኽእል ይእመት። ብዘይካዚ እቲ ዝቕባበ ኣብ ህዝቢ ዝፈጥሮ ቁጠባዊ ጸቕጢ ቀሊል ከም ዘይከውን ክኢላታት ናይቲ ዓውዲ ይገልጹ። እቲ ቁጠባዊ ክስተት ጀርመን ኣብ እትርከበን ብቁጠባ ዝበልጸጋ ካልኦት ሃገራት ኤውሮጳ እውን ኣጋጢሙ ከም ዘሎ ጸብጻባት ይሕብሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። መራሕቲ ዛምቢያ፣ ፓኪስታንን ፍልስጤምን ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ደቡብ ኣፍሪቃዊት ጉጅለ ባህሊ ኡሞጃ ምርኢት ኣቕሪባ። ኮሌጅ ስነ ፍልጠት ማይ ነፍሒ ብሉጽ ውጽኢት ንዘመዝገቡ ተምሃሮ ኣተባቢዑ። ኣብ ዜናታት ወጻኢ፣ ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ደቡብ ኣፍሪቃ ሰሪል ራማፎዛን ኣብ ዋሽንግተን ዝርርብ ኣካይዶም። ኢንዶኔዥያን ሞንጎልያን ንግዳዊ ዝምድነን ንምድንፋዕ ተሰማሚዐን። ኣሜሪካን ኢራንን ሓምሻይ ዙርያ ዘይቀጥታዊ ዝርርብ ጽባሕ 23 ግንቦት ኣብ ከተማ ሮማ ከም ዘካይዳ ተቓሊዑ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መስመርና ደርዕና ስዒባ ትቐርብ ዜና ስፖርት እዩ። ሰናይ ምክትታል።